ኢትዮጵያ 130 ሚሊዮን ህዝብ ያላት በአፍሪካ በህዝብ ብዛት ሁለተኛ የሆነች ሆኖም ግን ለዓለም አቀፍ ንግድና ለደህንነቷ ዋስትና የሚሆን የራሷ የባህር በር የሌላት ሀገር ለብዙዎች የባህር በር የንግድ መውጫ ብቻ ሊመስል ይችላል። ለኢትዮጵያ ግን ጉዳዩ ከዚያ በላይ ነው። የህልውና የብሔራዊ ደህንነትና የትውልድ ዕጣ ፈንታ መወሰኛ ጭምር። በየዓመቱ ኢትዮጵያ ለወደብ ኪራይና ለሎጂስቲክስ አገልግሎት በቢሊዮን የሚቆጠር ዶላር ታወጣለች። ይህ የውጭ ምንዛሬ ለትምህርት ቤቶች፣ ለሆስፒታሎችና ለኢንዱስትሪ ማስፋፋት ሊውል የሚችል ሀብት መሆኑ ደግሞ መዘንጋት የማይገባ ጉዳይ ነው። በአንድ ወደብ ላይ ብቻ ጥገኛ መሆን ደግሞ የሀገሪቱ የኢኮኖሚ ከም ትሪቦ ዘለኹም ብልጽግና ስቲል ኣብ ደገ ባሕሪ ዝብል አጀንዳ በሃገራዊ ቴሌቪዥን ናቱ ዝያዳ ብኡ ኣተኪሩ ክሓርምን ክንቀሳቀስን እዩ ዝፍትን ዘሎ። እዚ ድማ እንታይ ዘርእየካ ዋላ እኳ በዓለ ብኣሜሪካ ደረጃ ዳሓን ዝኾነ መጠንቀቕታ ይወሃቦ ወይ እውን ንጹር ዝኾነ መልእኽቲ ይወሃቦ እንተሎ but they still continue to ነቲ ፕሮፓጋንዳ ናቶም ካብ ምድፋዕ ዓዲ ይወዓሉን ኣለዉ። ብሓፈሻ ቀልጢፎም ካብታ ኣጀንዳ እትያ ክመቱ ክእለዩ ዝደልዩ ከም ዘይኮኑ የብርሁልና ኣለዉ። ለንቀነ ምናልባት ነቲ ኩነታት ተከታተልዎ እንተለኹም ብዙሕ ነገራት ኣጋጢሙ ከም ዘሎ እዩ ዝንገር። ሓደ ካብኡ ድማ ኣብ ኣሜሪካ እዚ ርክብ እዚ ተኻይዱ ከም ዘሎ ሪኢኹም ኣለኹም። ነዚ ርክብ እዚ ብኩሉ መንገዲ ከርእየኩም ክፍትነ just give me a second ሓደ ካብቲ ኣዛራባ ርእሲ ዝበሃል ዘሎ እዩ። ምክንያቱ ሚኒስትር ጉዳያት ወፃኢ ናይ ኢትዮጵያ ንዋሽንግተን ዲሲ ኸይዱ ምስ ሚኒስትር ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ከም ዝተራኸበ እዩ ዝንገር ዘሎ። ናው እዚ ዓብ ትርጉም ዘለዎ ኣርእስቲ እዩ። ዓብ ትርጉም ዘለዎ ክንብል ከለና ድማ ነገራት ነቲ ዝኸይድ ዘሎ ነገራት ክቕይሩ ስለ ዝደልዩ ዘለዎ ዘይኮነ ክቕየር ዝኽእል ነገር እውን ስለ ዘሎ ዘይኮነ እንታይ ዳ እቲ ኩነታት ኣብ ሓደ ኣገዳሲ ምዕራፍ በፂሑ ከም ዘሎ ህያው ኣብነት ናኾነ ይመፅእ ስለ ዘሎ ስለዚ this thing is already clear now ዝበሃል የለን ዝግበር የለን ኣብ ዝበሃለሉ ደረጃ በፂሑ ስለ ዘሎ እዩ ከንተሓሓዞ ክንፍትን ኢና እዚ ብፍላይ ብወገን ኤርትራ ዝግበር ዘሎ እሞ ክንሪኦ ክልቲኡ ክተሓሓዝ ዝኽእልን ተመላልዩ ክንበብ ዘለዎም ኮይኑ ይስማዓኒ። first of all let me show you ብወገን ኤርትራ ዘሎ መነዚያ ኣቕርብ ከነስማዓኩም። عثمان صالح نمبل 250 زخرة نصنة أمريكا بستخايدة تنبل كم ناي كبر قاشات ساتيفوم أبتي أبي إمباسي أمريكا أبس مراس تخايدة سنسرعات فتسامي قدات كريستين مير نباري كبرتات نتصنت ديمقراسي شركة حبراوي مكبارن نخلة 250 عمتات مرح أمريكا كم زنبرة بمقلات أبي منقو هزبتات أمريكان إيرتران زلو ركبن محيال كسرحو مخانم قليس بيات وزا إيرترا عثمان صالح ሕጂ እዚ ንሪኦ ዘለና ብክልቲኡ መቃን ክትሪኦ ክትክእል ኣለካ ትትርጉም ድማ ካብኡ ዝመፅእ መጀመርያ ኣሜሪካ ነቶም ዘይሰማዕኩም ምንታን ንጹር ክኾነና ነዚያ መክበኩም ከተሓዘልኩም ስለዝኾነ ናዝኾኑ ፈተውቲ ኤርትራ መልእኽትለን ኤርትራ ንፈተውታን ሰብ ውዕለታ ናይ ትርስዕነ ሎሚ ኤርትራ ዘይትድፈር ሃገር ኮይና ክትወፅእ እንከላ ንስኻትኩም እውን ተኻፈልቲ ናይ ተዓወት ምዃንኩም ክትፈልጡ ንደሊ ምሕዝነትና ድማ ኣብ ሓባራዊ ክብርታት ተመርኪሱ ንዘለዓለም ክነብር እዩ። ርግፅ እዩ ብሰንኪ ናይ ኣሜሪካ ይኹን ብስም ውድብ ሕቡራት ሃገራት ተገብረ እገዳ ህዝቢ ኤርትራ ዋጋ ከፊሉ እዩ ከቢድ ዋጋ እንተኾነ እዝን ህዝቢ ኤርትራ እምበርክኾን ኢዱ ሂቡ ግዚያዊ ፍታሕ ኣይናድህን ስኑ ነኺሱ ነቲ ቁኑዕን ነዊሕን መገዲ ክጓዓዞ ወሲኑ እቲ ነፀብራቕ ህዝቢ ኤርትራ ዝኾነ መሪሕነት መንግስቲ ኤርትራ ዘርኣዮ ጽንዓትን ተፃዋርነት ኩሉ ዓይነት ፀቕታት ድማ ኣገናዕ ዘብል ኣብ ዓለም ዝተፈላለዩ መራሕቲ ተራእዮም ገሊኦም ንሓቂ ዘይፈልጥዋ ገሊኦም ንሓቂ እናፈለጥዋ ዝጎሲዋ ገሊኦም ንሓቂ ፈሊጦም ፀኒዖም ዝሕዝዋ ንኣብነት መንግስቱ ሃይለማርያም ብናታይ ኣረኣያ ሓቂ ዘይፈልጥ ዝነበረ መራሒ እዩ። እቲ ንሱ ሓቂ ኢሉ ዝኣመነሉ ኩሉ ዝከኣሎ ፃዕሪ ይገብር ነይሩ እቲ ፀገሙ እታ ቅንዕቲ መገዲ ዘይምፍላጡ ነይሩ። በዚ ድማ ነብሱና ሃገሩን ናብ ገደል ኣትዩ ዝሃደመ ወዲ በሻሻ መደናገሪ ኮይኑ እምበር ዝመረፆ መገዲ ንህዝቢ ኢትዮጵያ ይኹን ንቀርና ኣፍሪካ ሓደገኛ ምዃኑ ዘይፈልጥ ኣይኮነን። ዓይኑና ረኣየ ንነብሱ እናሓሰወ ነታ ሃገር ናብ ሞት መሪሕዋ። ብኣንጻሩ ፕሬዝደንተይ ተጋዳላይ ኢሳያስ ኣፈወርቂ ሓቂ ዝፈልጥን ቁኑዕ መገዲ ዝመርፅን ምዃኑ ብተደጋጋሚ ዘመስከረ እዚ ሎሚ ዘበስረኩም እምበር ውፅኢት ናይቲ ንርሑቕ ዝጠመተ መሪሕነት ሎሚ ማዕረ ጽምብል ናጽነትና ኣብ ልዕሊ እገዳ ዝተጎናጸፍና ይዓወት ኢና ንጽምብል ዘለና ኣሜሪካ ኣብ ልዕሊ ኤርትራ እምቢራቶ ዝነበረት እገዳ ኣልዒላቶላ ርቃሓው ቦይ This is beautiful.
አሚን ኣዝዩ ጽቡቕን ደስ ዘብልን እዩ ደጋጊምካ ክስማዕ ዘለዎ ዛዕባ እውን ስለ ዝኾነ ክንደይ ሕማቕ ናይ ኤርትራ ክንደይ ሕሳብ ናይ ኤርትራ ክንደይ ሽግር ናይ ኤርትራ ክንደይ ናይ ኤርትራ ፀገም ዝፈጥር ዘረባታት ደጋጊምና ንሰምዖ ነርና ስለዚ እቲ ደበና ሕማቕ ዝኾነ እገዳ ካብ ልዕሊ ኤርትራ ተጠምጢሙ ዝነበረ ተኣልዩልና ኣሎ ኣና ብዝተፈላለየ ኣጋጣሚ ገሊፀ ካብዚ ዝዓቢ ፅቡቕ ነገር ንኤርትራ የለን ስለምንታይ ማለት እገዳ በመልዓሉ ንኤርትራ ፅርግያ ክኾነላ እዩ ዲጋ ክኾነላ እዩ ቤት ትምህርቲ ክኾነላ እዩ ሕክምና ክኾነላ ይበልኩናነ ከምኡ ማለት ኣይኮንኩ ሓደ ሰብ እስር ቤት እንደሪእቲካ ኣብ እስር ቤት ክትበልዕ ክሰቲ ጥራውስቲ ኩሉ ነገር ክበካ ኸል እዩ ፅቡቕ ሂወት ግን ኣይኮነን ስለዚ ኤርትራ ድሌታታ ንኸይትገብር ተኣሲራ ነይራ ስለዚ እዚ ደበና እዚ ፀገም እዚ እንተታሊዩላ ኤርትራ ብዚ መስላ ክትከይድ እያ ሕጂ ዝያዳ ድማ ኤርትራ ንኩሉ ፀጋታታ ክትጥቀመሉ ንኩሉ እቲ ዘለዎ ዕድላት ክትጥቀም ምስ ኩሉ ክትሰርሕ ክትጓየ ዕድል ከባዩ ስለዚ እዚ ገዳ እዚ ካብ ልዕሊ ኤርትራ ምእላዩ ናይ ብሓቂ ኣናይስኩም ከይትርእይዎ እንታይ እሞ እገዳ ነይሩ ተኣልዩ እሞ እንታይ እሞ ገለ ክብልኹም እዮም ኖ this is a big thing ዓብ ነገር እዩ እዚ ስለዚ ንድሕሪ ሕጂ ድማ ዝኾነ ይኹን ምክንያት ንኤርትራ ኣብዚ ጉዳይ እዚ ዝእትዋ ኣይህሉ ንኸውን ተስፋ ገብር ብዝኾነ ይኹን መንገዲ ክንከላኸሎ ዘለና ክንእለየሉ ዘለና ጉዳይኒ ናው ቀርኒ ኣፍሪካ እንተሪኢኻ ኣብ ከምኡ ክትወካ ዝኽእል ብዙሕ ነገር እዩ ዘለዎ ዋላ እቲ መንግስቲ ከይደለየ ዘጋጥሞ ነገራት ኣለዎ ከይፈተወ ናብ ከምኡ ዝእትዎ ነገራት ከም ዘለዎ ንፈልጥ ኢና እዛ ስእሊ እዚኣ ወሰ ቢዩቲፉል መንግስቲ ኣሜሪካ መበል 250 ምስራት ናይ ኣሜሪካ ከብዕሊ ዝዳሎ ዘሎ ወላ ኣብዒላ ኣይደኖ ንኤምባሲ ናይ ኤርትራ ንሚኒስትሪ ጉዳያት ወፃኢ ናይ ኤርትራ ከምኡ ድማ ዓበይቲ መራሕቲ ናይ ኤርትራ ዓዲሞም ብሓደ ሰለብሬት ክገብሩ ክንርኢ ከለና ክንዲ ምንታይ ብድሕሪ መጋረጃ ነዊሕ ርሕቀት ከይዶም ከም ዘለው ዘረዳእኒ ንዓይ ገለገለ ሰብ እንታይ እሞ ብሓደ ኬክ ክበልዑ ገለ ስለ ተራእዩ ዲኻ ተሓጊዝካ ይብለካ ኖ ኣብዚ ደረጃ እዚ ክትበፅሕ ክንዲ ምንታይ ፅቡቕ ነገር ተሰሪሒሉ ኣብ ድሕሪ መጋረጃ ክብዳካ ክኽእል ኣሎ ምክንያቱ እዚ ፎቶ ኣፕ በሃል ኣብ ዲፕሎማሲ ዓብ ትርጉም እዩ ዘለዎ ዓብ ትርጉም እዩ ዘለዎ ስእልታት ሱ ኢልካ ይኮንካ ንሶሻል ሚድያ ከተፀባበቕ ኢልካ ተውርዶ መልእኽቲ ከተመሓላልፍ ኢልካ ኢኻ ኣብ ዲፕሎማሲ ስእሊ ትህብ እቲ ስእሊ ድማ እቲ ዝምድና ናበይ ገፁ ይኸይድ ከም ዘሎ እዮም ዘተንብልካ ዘለዎ እቲ ሽርክነት ናበይ ገፁ ይኸይድ ከም ዘሎ እዮም ዘተንብልካ ዘለዎ so this is I'm happy ኣነ ሕጉስ እየ ሓጎሰይ ድማ ንጆርጅ ኣብ ሂወቱ ፍሉይ ነገር ክመፁ ስለ ዝደሊ ብውልቃ ኣይኮንኩ ነቲ ኣብ ግንባራት ኮፍ ኢሉ ንነዊሕ ዓመታት ዝመከተ ነቲ ኣብ ፈቆዶ ከርፋሕ ናብራ ዕድላቱ ያ ዕድመ ንእስነቱ ዘወፈየ ነቲ ሃገር ስቲል እውን ዝወፍእ ዘሎ እንተወሓደ ሰላም ረኺቡ ንገዝኡ ክምለሰሉ ዝኽእል ተረጋጊኡ ክነብረሉ ዝኽእል ሂወቱ ክመርሓሉ ሂወት ስድሩ ክርየሉ ዝኽእል ኣጋጣሚ ክፍጠር እዩ ኢለ ስለ ዝኣምን ክፍጠር ከዓ ምዃኑ ስለ ዝረኣየኒ ናይ ብሓቂ እንኳ ኣብ ዝብቃዓካ ነዚ ህዝቢ ክንብሎ ንደሊ ደገ ዘለና ዝጎደለና የብልናን መብዛሕትና ዘለና ኣለና እዩ ወላ እንተወሓደት ናፅነት ምርጫታት ኣለና እዩ ተብ ኤርትራ ዘሎ ሰብ ግን ብሰንኪቲ ተፈጢሩ ዘሎ ኩነታት ብሰንኪቲ ዝወርድ ሃገር ዝወርዳ ዝነበረ እቲ ገዳ ጥራይ እኳ ኣይኮነን ተኣሊልና ኣብዚኣ ከነፅራ ዝደሊ ኢትስ ቢዮንድ ዳት ካብ ገዳ ንኔው ዝሓለፈ እዩ እንታይ ተላዒልና ዘሎ ሕማቕ ዓይኒ ናይ ኣሜሪካ ሕማቕ እዝኒ ናይ ኣሜሪካ ኩሉ ግዜ ኣንፃርና ሕማቕ ንምግባር ፅቡቕና ብሕማቕ ከም ዝትካእ ኩሉ ሰብ ብሕማቕ ከም ዝፈልጠና ኩሉ ነገር ሽግር ከም ዝኾና ጌርካ ንዓለም ምንጋር ስለዚ ሓደ ኣዝዩ ነግራም ዝኾነ ፀላኢ ዝነበረ ኢና ናብ ፈታዊ ቀይርና ዘለና ስለዚ ዓብ ነገር እዩ እዚ ካብ ሕጂ ንድሓር እንተኾነ ኣሜሪካ ፋይላታ ብዙሕ ስለ ዝኾነ ኤርትራ ኣብ ፋይል ናይ ኣሜሪካ ክትመፅእ ኣይኮነት ተስፋ ንገብር ብዓብዩ ግን ኩነታት ናይ ቀርኒ ኣፍሪካ ኩነታት ናይ ሱዳን ኩነታት ናይ ሶማልያ ብዓብዩ ትብልፅግና እውን ናብኡ ክምለስ ስለ ዝኾና ኢና ስለዚ ዝኸበርካ ህዝቢ ኤርትራ እንኳ ኣብ ዝብቃዓካ ዝኣክል ቃላት የብለይን ከምኡ ክብለካ ዮሃና ክንብል ንደሊ መዓልቲ ናፅነትና ድርብ በዓል ኮይኑ ኣሎ and it's really beautiful እቲ ኤሮፓ ሕብረት እውን እቲ ኤምባሲ ናይ ኤሮፓ ሕብረት እውን ናይ ብሓቂ ኣብቲ ናይ ኤርትራ ትገብሮ ዘላ ፃዕሪ ናይ ብሓቂ ዝናዓድ እዩ ተስፋ ዝህብ እዩ ብብዙሕ መንገዲ ክትሪኦ ከለካ ተስፋ ዝህብ ነገራት ኣለዎ now let's go back to the second one which is very very interesting ኣብዚ ሓደ ሰብ እንታይ ኢሉ ፖስት ገይሩ መስለኩም ማርኮ ሩቢዮ እንድዩ መልእኽቲ ናይ ማርኮ ሩቢዮ ረእይዎ met
with Ethiopian Foreign Minister today to discuss expanding our security partnership and increasing commercial opportunities between our two nations. زين يرتاز أفتناتو. بس من تراخيبه يبلالهم بس منستر بديات وصاينا إثيوبيا تراخيبه بزعبا ناي تاوي شركة نزلنا نمسفح كم دما نتزلنا ناي بيزنس عدلات دما نمعمقو تزاتينا. That's it. So نزين ترايكو قبري تراخبو. There are many things about background زي تبع مالتي. So behind the scene كنبب زلو بزحلو هذا كابتي نتكونتات بغربا زنببو زلو انتايلو تي بزعبا يرترا قدانا يرترا بمتنسو زي تحقوس الزنبري مالتيو كاميرون هدسن زبل زبحل نذكرنا أفريقيا زفلت أب ستيت ديبارتمنت دما تسرع زنبري نتكونتات ناي أكايدا ناي أمريكا زفلت مالتيو. We know that Washington is deeply concerned about Addis's bellicose threats to take Assad, as well as their disengagement on geared talks with Egypt, and now their direct support to RSF in Sudan. This is Araba. Washington, when America, Marco Rubio, ናይ አዲስ አበባ ሕማቅ አካይዳ ጽቡቅ ገይሩ ዝፈልጦ እንታይ ማለት እዩ ኣብ ብዙሕ ነገራት ሕማቅ መንገዲ ይኸዱ ከም ዘለው ይፈልጡ ነይሮም እዮም ኣብ ጉዳይ ናይ ዓሰብ ናበል ምስ ኤርትራ ዝገብርዎ ዘለው just give me a second ኣብዚያ ጽቡቅ ገይሩ ክርዳና ዘሎ መጀመርያ ካብዚ እንታይ ይብላሎ ንአዲስ አበባ ኩሉ ትሽርሕን ጉርሕናቱ ዋሽንግተን ጽቡቅ ገይሮም ዝፈልጦ ብፍላይ ሓንቲ ቃል ኣብዚ በሊኮስ ትብል ታ በሊኮስ ትብል ኣገዳሲት ቃል እያ እንታይ ያሳ ድማ ኣብ ዲክሽነሪ ከኩም ተሪኽማ someone who is eager for war aggressive or inclined to fight ሓደ ሰብ ወይ እውን ሓደ ኣካል ነገራት ንባእሲ ጥራይ ዘናዲ ሰብ ተዲኽሎም ፒፒ ብልጽግና ኣብ ትመርሕነት ናይ አብይ አሕመድ ብጀካ ባእስን ኩናትን ካለ ነገር ከም ዘይፈልጥ ዋሽንግተን ጽቡቅ ገይሮም ፈሊጦም ኣለዉ ኢልና ናይ ብሓቂ ኣገዳሲ ዘረባ እዚያ ስለዚህ ምስ ኤርትራ ብዓሰብ ኢሉ ናብ ኩናት ክኸይድ ከም ዝኽእል ምስ ግብፂ ብጉዳይ ናይ ገርድ ኣብ ምፍጣጥ ከም ዘሎ ሕጂ ድማ ዳዕመ ሰሪዕ ሓጊዙ ኣብ ሱዳን ዝገብሮ ዘሎ ዝሓብኦ ነገር ግን ኣለዎ ሱጥራ ኣይኮነን ኣብ ትግራይ ዝገበሮ ይፈልጡ እዮም ኣብ ኣምሓራ ዝገብሮ ዘሎ ይፈልጡ እዮም ብፍላይ ማርኮ ሩቢዮ ይፈልጥ እዩ ጽቡቅ ገይሩ ይፈልጥ እዩ ስለምንታይ ይፈልጥ ኣብዚ ምፅኤልኩም እየ ሚኒስትር ጉዳያት ወፃኢ ናይ ኣሜሪካ ከይኮነ ከሎ ምስ እስክንድር ነጋ ተራኺቡ ነይሩ እዩ ናይ ፋኖ ሓላፊ እስክንድር ነጋ እሞ ንጉዳይ ናይ ኣምሓራ አብይ አሕመድ ዲሞክራሲን ሰላማዊ ህዝቢ ይጭፍጭፍ ከም ዘሎ ኣብ ኢትዮጵያ ይዛረብ ነይሩ ቪድዮ ምጽልኩ ነይረ ስለዚህ አብይ አሕመድ ተሓነት ሓደገኛ ሰብ ምዃኑ ማርኮ ሩቢዮ ጽቡቅ ገይሩ ይፈልጥ ካላ አጀንዳታት ስለ ዘሎ እምበር ሶ ሕጂ እዚ ነገር ስለ ዝፈልጥ ዘሎ እዩ ቤላ ገይሩ ንዓነ ጆ ኣብ ዋሽንግተን ኣምፅኡ ኣጸጋ ዓቢሉ ቤላ ገይሩ ኣስሚዕዎ ኣሎ ሶ ካብዚ ኩሉ ይብላ ኣሎ It is typical of Rubio to publicly downplay, ignore those concerns and focus on areas of common interest. ማርኮ ሩቢዮ ሓደ ካብቶም ዝበለጹ ዲፕሎማሲ ዝኽእሉ ወይ ከዓ ዲፕሎማት ምዃኑ ዝነገረሉ እዩ ነቲ ኩሉ ዘሎ ነገራት ሕማቅ ሓቢዩ እንታይ ኢሉ ናይ ሴኩሪቲ ምሕዝነት ኣለና ከምኡ ድማ ናይ ቢዝነስ ምሕዝነት ኣለና ኢሉ ነቲ ጽቡቕ ነገር ጥራይ ደገውፅዎ መዓት ፀገም ከም ዘሎ ምስ ኣዲስ 3-4 ግዜ ደው ኢሉልኝ ንብልጽግና ንኣቢ ተጠንቀቕ ክብሎ ብጉዳይ ናይ ቀይ ባሕሪ ብጉዳይ ናይ ሶማልያ ብጉዳይ ናይ ቀይ ባሕሪ ከምኡ ናብቲ ከባቢ ብዝግበር ዘሎ ክንደይ ግዜ ደው ኢሉ ኣጠንቂቕዎ እዩ ሕጂ ድማ ከም ትሪእዎ ዘለኹም ነቲ ሚኒስትር ጉዳያት ወፃኢ ክሳብ ዝድንዝዝ ኣስሚዕዎ ከም ዘሎ እዩ ሕጂ እንታይ ይብሉ ኣለዉ but that doesn't mean that progress is not being made እዚ ማለት ግን ለው ጽቡቕ ነገርካ ይግበር የለን ማለት ኣይኮነን these issues are complicated enough that I wouldn't expect much progress in a single meeting. The question is whether Rubio will actually stay engaged or delegate this issue to less empowered underlinings. ስለዚህ እዚ ጉዳይ እዚ ኣዝዩ ኣገዳሲ ምዃኑ ድሕሪ ምግላፁ እንታይ ዝብል ዘሎ ማርኮ ሩቢዮ እቲ ኩነታት ከቢድ ምዃኑን ብዙሕ ስራሕ ዘድልዮ ብዙሕ ምክትታል ዘድልዮ ምዃኑ ይፈልጥ እዩ ግን ትሕቶ ግዜ ኣለዎ ዶ ነዚ ኣተኩሮ ክበ ይኽእል ዶ ወላ ናብ ሓደ ሰብ ክጉሕፎ ይኽእል ንሱ ትክውስን ዝኽእል ዝብል ዘረባ እዩ ብሓፈሻ ካብ ብዙሓት ክኢላታት ብዝወፀ መንገዲ ብልጽግና መርዲ እዩ ተቐቢሉ ዘሎ ብዚኣ ከምዚ ውዑል ተፈራሪሙ እቶም እንዳ መን ኢኻ ትብሎም እንዳ ኣቢቹ ኩሉ ነገር ናይ ብሓቂ ኣብ ምስ ዋይት ሃውስ ምስ ኣሜሪካ ወይ ምስ ናይ እስራኤል ተተሳኢሎም ኩሉ ነገር ሽግሮም ዝተፈትሐ ይመስሎም ብዩ ብኸመይ እዮም ዝትንትንዎ እንዳ ብልጽግና
ስለዚህ ንዓታቶም ክትሕዘሎም ኣይትኽእልኒ ኢኻ እቲ ናቶም ኣረዳዳ is a little bit different ኣብዚ እውን ክትሪእዎም ትኽእሉ እዮም እንታይ ይብሉ እኮ ከኤርትራ ጋር መስራት ልትጀምር ነው እና ከኤርትራ ጋር እየሰራች ነው በቃ ኢትዮጵያን ጥላ ነው ፖለቲካዋን ልትሰራ ያሰበችው ምስራቅ አፍሪካ ላይ የሚል ትንታኔ ሲሰጡ ነው እግዚአብሔር ያሳየ የምስራቅ አፍሪካ ፖለቲካ ላይ አሜሪካ ኢትዮጵያን ጥላ ከኤርትራ ጋር ስትሰራ አወይ ጉድ እኮ ነው የሚያስብለው እኔ እንደዚህ አይነት በትምህርት ብሓፈሻ እንታይ ዝመስሎም እሳቶም ዝኾነ ነገር እንተተፈራሪሞም ወይ ዝኾነ ነገር ክግበር ከሎ ኣሜሪካ ንኣብነት ሕጂ ብኸመይ ይርድዎ መሲልኩም ብልፅግና ብዙሕ ግዜ ኤርትራ ኣሜሪካ ምስ ኤርትራ ክሰርሕ ጀሚራ ኣላ ወይ ዝምድና ክትዕድስ ሓሲባ ኣላ ንኢትዮጵያ ክትጉሕፋ እያ ማለት ኣይኮነን that doesn't mean anything ኤርትራ ሉላዊት ሃገር እያ ኤርትራን ኢትዮጵያን ፅቡቅ ኤርትራን ኣሜሪካን ፅቡቅ ዝምድና ኣይነበረን ኤርትራን ኣሜሪካን ብሓባር ክሰርሓ ረብሓናትን ሓባራዊ ረብሓናትን ከሳልጣ እየን so why are you concerned ስለምንታይ ራዕዲ ኣትወኩም ኣሎ ስለምንታይ ትሽበሩ ኣለኹም ትርበፁ ኣለኹም yes ንዓኻትኩም ክምውልኹም እዮም because I think ብሕሱር ክግዛእ ዝኽእል ሃገር እንተሎ ኣብ ቀርኒ ኣፍሪካ ይኹን ኣብ ዓለም ሙሉእ እውን እንተሎ ንስኻትኩም ኢኹም by the way እቲ ሃገሩ ዝፈልጣ ነይሩ ተዝኾኑ ዝፍክር ዘሎ ኤፕስቲን ቅድሚ ምማቱ ንኢትዮጵያ ንምንታይ ሓሲብዋ ነይሩ ቅድሚ ሕጂ እውን ኣምፂልኩ ነይረ ስምዑ ኣብዚ particular reference Epstein makes to Africa, and he says, I do a lot of work in Africa, and he refers to Africa as fertile ground for experimentation. And so it turns out that Epstein was a major funder of this weird artificial intelligence lab being created in Ethiopia that's tied to the scientist who's overtly transhumanist that he funded extensively named Benjamin Goertzel. كم تري ورد لهم تاع تبل زي إبستين زبال نبعل دونالد ترامب نبي علقنا نقول ملان بوزو خصاص مالتيو نيتوبيا حنتي ركع كم السبع قرات نزخونا نقر كتفتنا لا تدخل زبل زربا مرداتها كم زنبرون أبي توبيا دما بزي بروجكتات يفتن كم زنبريت እጂ ዝተጋነነ ኢትዮጵያ ከተካፊል ካኽትብሉን ትኽእሉም ክልታብነት ክበኩም መጀመርያ ቢል ጌትስ ዝበሃል ኣብ ዓለም ብምሉ ዝተነፀጋ ኣብዚ እዋን እዚ እንትርፉ ሕማቕ ፅቡቕ ኣይገብርን እዩ ዝበሃል ሰብ ኣብ ኢትዮጵያ ናይ ወርቂ መዳልያ ናይ ክብሪ መዳልያ ሸሊሙ ኣብይ ኣሕመድ ቅድሚኡ ኣብ ስልጣኑ ክመፅእ ከሎ ምስ መን ምስቲ መን ኢኹም ትብሎ ጆርጅ ሶሮስ ዝበሃል ሓደ ካብቲ ግብረ እከይ ጥራይ ዝገብር ምዃኑ ናይ ግብረ ሰዶምን ናይ ካልእ ፀይቅን ዝፍለጥ ሰብ ምሱ ከም ዝተሳለ ቪድዮን ስእልን ኣሎ ሳልሳይ لنكنه أمريكا مزبزحات هجرات أفريقيا ناي health نتعنا ناي حزبي أفريقيا نبنا ناي حزبي إثيوبيا نتعنا حبريتا داتا ناتهم إثيوبيا أمريكا وسيدا تكالات ناي أمريكا إكسبيرمنت خطك أمولو 3 بليون يوم قال ملك بنو باكم ينايلهم كينيا 1 دليون ينايلهم جنزوبا مالي شاملون أمريكا ترجعون لهم زامبيا أبيا غانا أبيا مزبزحات هجرات جنزوبكم وصلوا 1 دليون حزبنا كانك على عين خلينا ينايلهم بلتقلنا حنقف هايلو السينا بالوسيدو because he doesn't care بزعب حزبي by the way دكتور ملكيس انتاي لكم حزب إثيوبيا بوغم بخالن ميتو 5 مليون تزخون صبغ ينيرو يلو يزعمن يلو كم زبل مدمدم تالو that's why نحزب كتف زخون زخون يوم بروجكت تمسيو وقي يخون كال أبي أحمد جنزب تراي هبمبر زي قد شو كم زي كونه زنقدر سزي تي أبي أحمد أكايداناتو ورقة بقليوسي بعلو خمان بقلتي زارة بليو أبزو سمعو واسكه ልትፈርስ ነው እየፈረሰች ነው ባሉ ሰዎች ጭንቅላት ውስጥ ፈርሳለች ኦሬዲ ጭንቅላት ውስጥ የፈረሰ ነገር መገንባት ስለማይቻል ከዚሁ ጋር ተያይዞ መንግስት ሀገርን ሊያፈርስ እየሰራ ነው መንግስት أنا ملا علم مرحتنا هجرات قصالي دم سألكم هاجر تفرسنا لا هاجر توتقنا لا إن بلزمر زيزار مراعي أب أفريقيا يلا أب عالمون يلا أي سمعكونا أبي تبيات رئيسنا أتسأليو هاجر تفرستيا أي تفرسني أنا بلد فكر تبي تفرسني يلو عاوي لزفكر مراعي أبي تبيات رئيسنا سلامتها عصرت جزء هاجر أي تفرسني عزبلكا كنا تاتي زبلو زلو فتي كنا هنياتو أب كبابيخا Siempre vamos سوزيام تريوم زلهم كم ز عين السراويت أب أوروميايزي أولايزي أورومو ليبريشن أرمي بريناتون
ገለ መሊውን ሒዙ ካብ አዲስ አበባ ርሑቕ ኣብ ዘይኮነ ቦታ እዩ ዘሎ እዚ ሕጂ ዝዓበየ እውን ኣይኮነን ፋኖ ስፔሻል ፎርስስ ይዕልም ኮማንዶ ይዕልም የመርቕ ገለ ይገብር ብዓብዩ ትግራይ ዘሎ ሓይሊ ሪኢኹም ኣለኹም ስለዚ ኣከምዚ ሃገር ዝነብር ተኮይኑ ቀልፃልና ትፈኸራ ኢትዮጵያ ኣይትፈርስን እያ ክብል ሓቂ እቲ ዘገርም ክፋል ድማ እቲ ዘገርም ኣሜሪካ ሲ ምስ ኢትዮጵያ ናይ ሴኩሪቲ ንቀርኒ አፍሪካ ሴኩሪቲ ክትገብር እያ እዮም ዝብሉ ዘሎ አሚን ከሐጉስዎም እዮም ከም ዝብሉ ዘሎ I really don't understand how can you ሃገር ክትፈርስ ንባዕላ ፋሕፋሕ ከኣትዋ ቀሪቡን ዘሎ ሃገር ንምትሓን ከም ዝገብር ኢልካ ክትዝረብ ክል just ንዓይ ርዳእንን እዩ ግን it is what it is ነቲ ነገር ከም ዘለዎ ሸፈፊልካ ክትከዶ ዘለካ ከምቲ ዘለዎ ክብድ ዝበለ ኣርእስታት ስለ ዝኾነ ከተብሎም ኣለካ ብሓፈሻ ኣብ ካልአይቲ መልእኽቲ ናይቲ መሳድ ብሎስ ገበራያ ገዳሲት ነይራ እቲ መሳድ ብሎስ ከንታይ ኢሉ ንሱ ንባዕሉ ምስቲ ጢሞቴዎስ ዶክተር ጢሞቴዎስ እቲ ሚኒስትር ጉዳያት ወፃኢ ናይ ኢትዮጵያ ተራኺቡ እዩ today we were honored to have a productive and wide-ranging meeting ምስቲ ናይ ኢትዮጵያ delegation ኣድማዕን ከም ድማ ስፍሕ ዝበለ ዝርርብ ከም ዘካየደ እዩ ዝነግር ዘሎ for the US Ethiopia bilateral structural dialogue ማለት እዩ so we had constructive conversations about the Nile River and the Grand Ethiopian Renaissance Dam በዚህ ጉዳይ ናይ ገርድ ከም ተዘራረቡ አጀንዳ ናይ ግብጽ ማለት እዩ መሳት ብሎስ ብዙሕ ግዜ ንግብጽ ዝኸይድ ስለዚ ግብጻውያን ቀዳማይ ተጠቕስዎም ናይ ገርድ ጉዳዩ ካላይ we also discussed international efforts to facilitate a humanitarian truce and achieve durable peace in Sudan ኣብ ጉዳይ ናይ ሱዳን ብልጽግና ኣብዚ ቀረባ ኣዋርሕ ብፍላይ ብተደጋጋሚ በኣዝዮም ዓበይቲ ገበናት ዝኽሰስ ዘሎ ኣካል ስለዚ ብዛዕባ እቲ ጉዳይ እውን ተዘራሪብና እዩ ዝብል ዘሎ as well as our shared commitment to promoting regional stability including Red Sea maritime security ከም ድማ ብዛዕባ ናይ ሓበራዊ ዞባዊ ምርግጋዕ ብፍላይ ድማ ናይ ቀይ ባሕሪ ሴኩሪቲ እውን ተዘራሪብና ይብል ኣሎ ስለዚ እዚ ማለት ጅኒ ነቲ ብልጽግና ንሽተይ እንታ ቀጻሊ ዝዛረቡላ አጀንዳ ናይ ቀይ ባሕሪ ስለዘላቶም ከተንባሃሎም ስለዘለየ ግን ርቃት ናይ ቀይ ባሕሪ ንኤርትራ ወሪድካ ክኾን ከም ዘይክእል ግን ብንጹር ነጊሮሞም ከም ዘለዎ እዩ ዝንገር ብጉዳይ ናይ ትግራይ እውን ከም ዘበሉ ኣብቲ regional security ጉዳይ ናይ ትግራይ ኣሎ ከምኡውን ጉዳይ ናይ ኣምሓራ ክህሉ ከም ዝኽእል እዩ today was also an important opportunity for discussing a bilateral economic and commercial ብዛዕባ ቁጠባውን ሽርክነታዊ ነገራትን ተዘራሪብና ዝብል ዘረባ ዝረአ ዘሎ ስለዚ ኩሉ ዝንሪዮ ዘለና ኣብ መወዳእታ ክትርጎም ከሎ ኣብ ብዙሕ ነገራት መጠንቀቕታታቱ ጎሲሙ ከይዱ ከም ዘሎ እቲ ብልጽግና ዝንገር ዘሎ ወላ ሓንቲ ካብ ወፃኢ ብፍሉይ ክጥቀስ ዝኽእል ነገር ከምዘየለ ናው እቶም ነቲ ኩነታት ብድሕሪ መጋረጃ ዝደፍኡ ከዳ እንታይ ስቂሎም ድዮም ክርዩ ሓንቲ ነገር ኣይክገብሩ እንድዮም ወላ ሓንቲ ኢድ ክእትዉ ይኮኑ ማለት ድዮም ንዝብል of course ገለ ክገብሩ እዮም they cannot just ባዕሊ መራት ስቂሎም ክርዩ ይክእሉን እዮም ሓደ ኣብይ ኣሕመድ ኣብዚ ንኣሜሪካ ከኣብያ ይኽእል እዩ እምብክ ክብል ይኽእል እዩ ገለ ክትብሉ ትኽእሉ ሰባት ኣለዎም ኣይክእልን እዩ ማለት ዓለም አቀፉ የገንዘብ ተቋም IMF ኣብይ ኣሕመድ ብረድኤት ናይ IMF ዝንቀሳቐስ ዘሎ መንግስቲ ዘለዎ ስለዚ IMF ማለት ድማ ሓንቲ ቴሌፎን ኮል ካብ ዋሽንግተን ማለት ኩሉ ጉዳይ ጠጠው ኢሉ ማለት እዩ ስለዚ ዶን ኣብይ ኣሕመድ ብፍጹም ብኣካይዳ ናይ ኣሜሪካ ሕጉስ ኣይኮነን ኣሜሪካ ትዕምፀንላ ዝብል እምነት ኣለዎ ኣማራፂ ግን የብሉን ሕጂ እንታይ ይገብር እዩ ንሱ ዝኽእላ ሓንቲ ላቶ ብኢማራት ጌርካ ገለ ነገር ኣና ድዩ ለይ ክብል እዩ ብኢማራት ድማ ዝኽእልዋ ኣላቶ ባዕላቶም ኣለው ብእስራኤል ገይሮም ገለ ግበሩልና ክብሉ እዮም ብዝኾነ ኣሜሪካ ኣብ ናታ መደምደምታ በፂሓ ስለ ዘላ ናይ ኣሜሪካ ጉዳይ ሚእቲ ካብ ሚእቲ ኣሚንካ ትቕበሎ ነገር ኣይኮነን ግን ካብኡ ናብኡ ግን ነቲ ዘሎ ኩነታት ንምዕንቃፍ ክግበር ዝኽእል ነገር ብዙሕ ኣይድግፎን ያኔ ንኩሉ ነገር እቲ መንግስቲ በዓሉ ስለ ዘለዎ ንሕና ነቲ መንግስቲ በዓሉ ዘለዎ መፂና ብካልእ መንገዲ ክንገልፅ ኣይንኽእል ኢና ሰው ሓደ እቲ ካልኣይ ዝብልዎ ዘለዎ እስከን ኢትዮጵያ ንስማዕ እዮም እና የምስራቅ አፍሪካን ወደ ለየለት ቀውስ እንዲገባ የሚያደርጉ ሀገራትን ደግሞ መቅጣት ትፈልጋለች። ከዚህ አንፃር ኢትዮጵያና የተባበሩት አረብ ኤሚሬትስ እጃቸው እንዳለበት እያወቀች ግን በግልጽ ልታወግዝ አልፈለገችም። ይሄ በራሱ ለምን ሆነ የሚለውን ጥያቄ እንድናነሳ የሚያደርገን ነው። በእርግጥ አሜሪካ የብሔራዊ ጥቅሟን በማስላት ከሰሞኑ ማዕቀብ በማንሳት ከኤርትራ ጋር ግንኙነት ለመፍጠር ውሳኔ ላይ መድረሷን የሚያመለክቱ መረጃዎች ወጥተዋልና የአሜሪካን
ፍላጎትና አሰላለፍ ከኢትዮጵያ ይልቅ ወደ ኤርትራ ያዘነብላል የሚለው ሐሳብ ገፍቶ እየመጣ ባለበት ወቅት ነው እንግዲህ ይሄ ጉዳይ ቀጠናውን ወደ ለየለት ቀውስ ውስጥ እየከተተው ያለው። ምናልባት የሱዳን መንግስት እስከምን ርቀት ሊሄድ ይችላል? በእርግጥ ጅቡቲ ላይ የተጀመረ ድርድር አለ የሚልም ፍንጮችን ሰምተናል። የሱዳንና የኢትዮጵያ ባለስልጣናት በጅቡቲ አደራዳሪነት ንግግሮችን ማድረግ ጀምረዋል የሚል መረጃ ወጥቷል። ምን ያህል የተሳካ ነው፣ ምን ያህል የዘለቀ ነው መረጃው በእርግጥ ገፍቶ አልመጣም። ግን ሱዳን ጉዳዩ ላይ አምርራለች፣ ጥቃት እንደምትሰነዝር አሳውቃለች። እስከምን ርቀት ሊሄድ ይችላል? ቀጠና ውስጥ ወደ ምን አዝማሚያና አቅጣጫ ይሄዳል ብለህ ትገምታለህ? ሕጂቲ ሕቶታት ናይ መሳይ ኣዝዩ ብዙሕን ክብድ በለንዩ ሓደ ካብቲ ዝብሎ ዘሎ ነጥቢ ኣሜሪካ ናብ ኤርትራ ገፃ ንኢትዮጵያ ገዲፋ ናብ ኣሜሪካ ገፃ ዝዘየት ትመስል ናብ ኤርትራ ገፃ ዝዘንበለት ትመስል ንኢትዮጵያ ንብልፅግናን ኣብ ከመይ መድረክ ክገጥፎ ይኽእል እዚ ዝብል በቲ ሓደ በቲ ካልእ ድማ ጉዳይ ናይ ሱዳን ነቲ ወሪድኒ ዘሎ ኢላ ትኸሶ ዘላ ኣብ መጋባእያ ናይ ዓረብ ሊግ ናይ ሕብረት ናይ ዓረብ ድማ መብዛሕትአን ሃገራት ኣብ ጎኒ ሱዳን ከም ዝኾነ ዝንገር ክዝረብ ቀኒ ኣሎ ኣብ ልዕሊኡ ድማ እቲ ሱዳን ኣብ ልዕሊ ዳዕመ ሰሪዕ ትኸዶ ዘላ ኣካይዳ ብብዙሕ ነገር ተድመሓሉላ እዚ ኩነታት እዚ ናበይ ገፁ ክኸይድ ይኽእል ንዝብል ቅድሚ መልሲ ናቱ ክልተ ነገራት ክበኩም እየ ተን መልሲ ምንታን ካብኡ ክምብገስ ሓደ ለንቀነ ኣብ ሱዳን ሓደ ኣገዳሲ ምዕባለ ተራእዩ ኣሎ እዚ ምዕባለ እዚ ድማ I'm going to show you እዚ ሕጂ ትሪእዎ ዘለኹም ሓደ ካብቶም ዓበይቲ መራሕቲ ናይ ዳዕመ ሰሪዕ ዝነበረ እዩ እዚ ሰብ እዚ قديفو الله والصلاة والسلام على رسولنا الكريم اليوم الاثنين 11 مايو 2026 استري وزلهم حدا قداسي زنبريو prominent militia figure Savannah is bahal Nehru announces a full deflection from the rapid support militia. Janjaweed says more is coming. ስለዚህ ሓደ ካብቶም ኣገደስቲ መራሕቲ ናይ ዳዕመ ሰሪዕ ዝነበረ ንዳዕመ ሰሪዕ ገዲፉ ናብ ሰራዊት ሱዳን ናብ መንግስቲ ሱዳን ኢዱ ከም ዝሃበን ብዙሕ ካልእ ክመፅእ ከም ዝኽእልን እዩ ዝንገር ሓደ ካብቲ ኣዛራብ ዝነበረ እዚ ሰብ እዚ ቀዲሖሞ እዮም ኢዱ ክባይ ክልኒ እዚ ብኤኣይ እዮም ሰሪሖሞ እዩ ዝበሃል ነይሩ ግን ነዛ ቪድዮ ዝገበረ ብኤኣይ ዝተሰርሐ ዘይኮነ ንሱ ብኣካል ነቲ ቦታ ትገዲፉ ናብ ሰራዊት ሱዳን ከም ዝተፀንበረ ንክገልፅ ኢሉ ዝገበረ እያ ነይራ ስለዚ ናይ ዳዕመ ሰሪዕ ኣወዳድቃ ኣዝዩ ሕማቅ እናኾነ ይመፅእ ከም ዘሎ እዩ ዝንገር ዘሎ እንታይ ዝብል ዘሎ Savannah severed all ties with the militia ምስቲ ዳዕመ ሰሪዕ ዝምድናታቱ በቲኹ ሕጂ ምስ ህዝቢ ሱዳን ኮይኑ ከም ዘሎ ከም ድማ ነቲ ብኤኣይ ዝተገበረ ዝብሎ ዝነበረ ብኣካል መፅኡ ነው ከምኡ ዝበሃል የለን he told the followers to wait for us more is coming ከም ድማ ብዙሕ ነገር ካልእ ዝመፅእ ኣብ ዝቐረባ ኩነታት ክህሉ ከም ዝኽእል እውን ኣተንቢህዮም ዝብሉ ዘሎ ስለዚ ዳዕመ ሰሪዕ ብዙሕ ውድቀታትን ፍሽለትን ይገጥሞ ከም ዘሎ እዩ ዝንገር ዘሎ በዚ መልክዕ ክረአ ከሎ ድማ ኢማራት እቲ እንኮ ንግዚኡ ክሳብ ንሳ ካብቲ ኣትያቶ ዘላ ሽግር ትወፅእ ነቲ ኩነታት ጠጠው ከብለላ ዝኽእል ብልፅግና ጥራይ እዩ ካልእ ከጥሕና ዝኽእል ኣካል ከም ዘየለ ፈሊጣ ኣላ ናው ኣብ ልዕሊ እዚ ሓንቲ ጭብጢ ክወስኸልኩም እየ ዝብልዎ ዘለዉ ክተሓሓዘልና ምንቲ ኣብዚ ከስምዕዋ አንጦር ተጓጉዞ አሁን ድንበር ጋር መጥቷል የሱዳን ወታደራዊ መንግስት ተጨማሪ ጦር ሰራዊትና ጸረ አውሮፕላን መሳሪያዎችን ወደ ኢትዮጵያ ድንበር አስጠግቷል ዓለም አቀፍ ዜና ነው የምነግራችሁ ሱዳን ወታደሮቿንና ጸረ አውሮፕላን መሳሪያዎቿን ወደ ኢትዮጵያ ድንበር ያስጠጋችው የቤኒሻንጉል ጉሙዝ አዋሳኝ በሆነው የብሉ ናይል ግዛት ቀጠና ነው again እዚ ዝብሎ ዘለውን ኣገዳሲ ዘረባዩ ክንደይ ግዜ ሪናዮን ሰሜናዊና ኣብ ብሉ ናይል ዝበሃል ቦታ ሰራዊት ናይ ሱዳን እንኮላይ ኤር ዲፈንስ ናቶም ሒዞም ኣብቲ ዶብ ተፀጊዖም ከም ዘለዉ ዝንገር ዘሎ ስለዚ እቲ ዝግበር ዘሎ ዲፕሎማሲ ንጉዳይ ናይ ኤርትራ ዝተኮረ ወይ እውን ናይ ኤርትራ ከመይ ጌርኩም እገዳ ትገብሩልና ጥራይ ደይኮነ ጉዳይ ናይ ሱዳን ናብ ሲሪየስ ደረጃ ይኸይድ ስለ ዘሎ ዳዕመ ሰሪዕ ድማ ምስ ዘለዎ ሽግራት ካብቲ ዘለዎ ኩነታት ክወፅእ ስለ ዘይክእል ዘሎ ናበይ ክኸይድ ከም ዝኽእል እዩ ዝነግረኩም ዘሎ ናም ኩሉ ዘተሓሓዝዎ እንታይ ትርጉም ክብኽእል ናብቲ ኤክስፐርት እንመለስ ከተሓዘልኩም እየ አንደኛው የና አሜሪካ ትኩረት የዚህ ከኢራን ጋር የገቡት ጦርነትና ዋና የዓለም አቀፍ የነዳጅ እና የጋዝ ማመላለሻ ሰርጥ
የሆርሙዝ ሰርጥ አደጋ ውስጥ መውደቁ ይሄኛውን የስዊስ ካናልን መስመር አሁን አማራጭ ያለው መስመር እሱ ስለሆነ እሱ ላይ ከመቼውም ጊዜ በላይ አሁን ትልቅ ኢንተረስት ነው ያለው። እዛ ከኢራን ጋር ያለው ችግር ሴትል እስኪያደርግ ድረስ ይሄ የቀይ ባህር መስመር ዋና የመተላለፊያ መንገድ፣ ዋና የነዳጅ እና ሌሎች በቃ ጫኝ ብሓፈሻ እቲ መስመር ናይ ቀይ ባሕሪ እዚ ኩናት እዚ ክሳብ ዝሃሎ ኣዝዩ ኣገዳሲ ክኸውን ስለ ዝኸውን ካብ ወሽመጥ ሕርሙዝ ዝተማሃርዎ እንተለዎም ኣሜሪካ ኣብ ባቤል መንደብ ከምኡ ዓይነት ተመሳሳሊ ፀገም ክሳብ ዝመፅእ ክፅበዩ ይኮኑን ኩሉ ዝከኣሎም ክገብሩ እዮም። ስለዚ እቲ ናብ ኤርትራ ገፁ ሸበትበት ዘብሎም ዘሎ እገዳ ከልዕሉን ኤርትራ ዝደለየቶ ክገብሩን ዘግብሮም ዘሎ ኤርትራ ፍሉይ ነገር ክትገብረሎም መብፅዓ ስለ ዝኣተወት ወይ እውን ነቲ ሂውማን ራይትስ ንሶም ዝብልዎ ዶ ንገለደ ድብልዎ ሕራይ ስለ ዝበለቶም ዘይኮነ እንታይ ዳ ካልእ ሽግር ይረኣዮም ስለ ዘሎ ንሳቶም እቲ ሽግር እቲ ከይመፀ ከሎ ኮለ ጌና መፍትሒ ከነናድየሉ ኣለና ተዳሊና ክንፀልሕ ኣለና ካብ ዝብል እዩ። ስለዚ ናብ ኤርትራ ዘምፅኦም ዘሎ ኩነታቶም ዝረበሾም ፀገማት ኣጋጢሞም ስለ ዘሎ ነቲ ዝገብርዎ ዘሎ ውሳኔ ዝደፋፍኦም ዘሎ ንሱ እዩ ዝብል ዲዩ ቱ ትሬትስ ኦን ኢራን ለኩሉ ድማ እቲ ሑቲ ይርእይዎ ስለ ዘለዎ ምንቅስቃሳት ናቱ ምናልባት ንግዚኡ ኣብ ኤርትራ መፂኻ ምስ ኤርትራ ዝምድና ምግባር ኣብ ጅቡቲ ኣለካ ምስ ኤርትራ ኣለካ ብድው ስዑድያ ኣለካ ግብፂ ኣለካ ነዚኦም ኩሎም ጎረባብቲ ሃገራት ፅቡቅ ጌርካ እንድሕር ሒዝካ ፀጥታ ናይቲ መንገዲ እዛ ዘረባ ዝብላ ዘሎ the biggest part was actually part of the plan ናይቲ counter terrorism ዝብልዎ ዘሎ ፕላን እዩ operating with greater independence. And according to some observers, this marks one of the most consequential shifts in American Africa policy in years. The new American role, technology, intelligence, and remote support. Although the strategy signals a reduction in direct combat involvement, it does not indicate a complete American withdrawal from African security affairs. Instead, the United States plans to maintain influence through intelligence cooperation, surveillance systems, military technology support, and strategic coordination with regional partners. Under the new framework, support is expected to focus increasingly on intelligence sharing. ሕጂ ኣብዚ ቁርብ ተለይ ክርድኦ ዘለና ነገራት ኣሎ ዘላቂ የሆነ ሕጂ ሶሪ ሓንቲ ነገር ከም ፃልኩም ስለ ዘለኹ እቲ ከባቢ ንሕና ዘለናዮ ብዙሕ ፅልዋይ ዝገብር ዘሎ ብዙሓት ኣክተርስ ድማ ኣብቲ ቦታ እቲ ይሳተፉ ከም ዘለው እዩ so if we go back cyber እዚ ከባቢና ኣሜሪካ እንታይ ትደልላ ምናልባት ቅድሚ ሕጂ እውን ኤርትራ ብዙሕ ግዜ ዝተዘርበሉ ኩነታት ነይሩ እዩ ኤርትራ ኣብዚ ሬድ ሲ ፎረም ክታቱ ከላ ፕሬዚደንት ኢሳያስ ድማ ብተደጋጋሚ ዝተዛረበ እንተሎ እዚ ከባቢ እዚ ባሕሩ ይኹን መሬቱ እተን ሃገራት ብሓደ ተሓባቢረን ከውሕስኦ ይኽእላ እየን እንታይ ማለት እዩ እዚ ቀርኒ ኣፍሪካ ውሕስነ እንተደሊኻ ቀይሕ ባሕሪ ውሕስነ እንተደሊኻ እተን ሊቶራል ስቴትስ ተናብኡ ዘለዋ ሃገራት ንዓታተን ባዕላትን ክገብርኦ ዘይክእላ እንተኮይነን ድማ ሓገዝ ንዓታተን ብምግባር እቲ ዝበለፀ ስራሕ ክስራሕ ዝኽእል ብኸምኡ ከም ፕሬዚደንት ኢሳያስ ንዛረብቲ እዚኣ ዝተዛረበላ ዘሎ ይመስለኒ ስለዚ ንቀይሕ ባሕሪ ይኹን ካልእ ባራግ ዝመፅእ ካልእ ሓይሊ መፅኡ ከጥዕነና ይንደልን ኢና ባዓልና ነቲ ከባቢ ክንክእሎ ንኽእል ኢና ኢሉ ይዛረብ ነይሩ ኣሜሪካ ድማ ኣብዚ መደምደምታ እዚ እያ ወዲቓ ዘላ ሕጂ እንታይ ትብል ዘላ ሰራዊታ ይኹን ካልእ ፀጋታታ ኣልያ ምስተን ኣብቲ ከባቢ ዘለዋ ሃገራት ብምስራሕ ንፀጥታን ድሕነትን ናይቲ ከባቢ ተተውሕስ ነተን ኣብቲ ከባቢ ዘለዋ ሃገራት ድማ ብሪስፔክት ብኣኽብሮትን ንክልትዩ ከርብሕ ብዝኽእል መንገዲ ዓይኒ ሪኣ ንሳቶም ክሰርሕን ክትዛረብን ትደሊ ከም ዘላ ኢና ንርኢ ዘለና መርኣያ ናቱ ድማ ወላ እውን እዚ ኣብ ከባቢና ንሪኦ ዘለና እዚ ኣብ ከባቢና ኣብ ቀይሕ ባሕሪ ዝርኦ ዘሎ ጉዳይ ብኡ ዓይኒ ኢኻ ትሪኦ ትኽእል ቀይሕ ባሕሪ ከባቢ እንድሕሪ ክትርኢ ኮንካ this is exactly what's happening ድሕሪ ንባቤል መንደብ ክትከላኸሎ ትደሊ ኣለካ ወይ ዝኾነ ነገር ከይመፅእ ትደሊ እንተለካ እንታይ ክትገብር ኣለካ ምስ ጅቡቲ ክትዘራረብ ኣለካ ምስ ኤርትራ ክትዘራረብ ኣለካ ምስ ስዑድያ ክትዘራረብ ኣለካ እወ ምስ የመን ክትዘራረብ ኣይትኽእልን ኢኻ ምስ ሑቲ ክትዘራረብ ኣይትኽእልን ኢኻ ኣብዚ ሕጂ ደረጃ ስለዚ እንታይ ክትገብር ኣለካ ንኤርትራ ክትሕዝ ኣለካ ንጅቡቲ እንደን ንሑቲ ቤን ተስማዖም ገለ ክፋል ስዑድያ ክዛረበካ ይኽእል ካልእ ክፋል ድማ ቻይና ዝበሃል ሃገር ክዛረበልካ ትፍትን ምክንያቱ እዚ መስመር ንግዲ ናይ ቀይሕ ባሕሪ ወይ ካብ ባቤል መንደብ ካብ ንኣሜሪካ ንላዕሊ ንቻይና እዩ ዘገድስ ስለዚ እዚ መስመር እዚ ቻይና እውን ናፃ ክኾነላ ትደልያ ቻይና ድማ ኩሉ ዓይነት ፀቕጢያ ትገብር ነዚ መስመር እዚ ከይዕፆ ጃፓን ኩሎም ሃገራት ነዚ መስመር እዚ ንከይዕፆ ኩሉ ዝከኣሎም ክገብሩ እዮም that's exactly why ናይ ኤርትራ ቦታ ገዳሲ ዝኾነ ምክንያቱ ነተን ኣብቲ ከባቢ ዘለዋ ሃገራት ናይ ሴኩሪቲ ፀገም ከይጋጥመን ዝኾነ ነገር ከይጋጥም ምሳተን ክትዘራረብ ኣለካ ምሳተን ፅቡቅ ዝምድና ክህልወካ ክኽእል ኣለዎ እንዳትስዋይ ድማ
ኤርትራ ኣብ ሓደ ፕራይም ቦታ ኣላ ነዚ ኩነታት ወላ ነዚ ናይ ሓድሽ ስትራቴጂ ናይ ኣሜሪካ ነዚ ካውንተር ቴሮሪዝም ኢሎም ዝቐብፅዮሞ ዘለዎ ስትራቴጂ ኤግዛክትሊ ኤርትራ ንዑ ከተተግብር ትኽእል ሃገር ስለ ዝኾነት ኣብ ጉዳይ ናይ ሱዳን እውን እንተኾነ ብተመሳሳሊ ንሱዳን ከተትሕን እንተኮይንካ ምስተን ከባቢ ሃገር ኢኻ ክሰርሕ ዘለካ እዚ ማለት ድማ ጉዳይ ናይ ሱዳን ክፍታሕ ሃገር ኤርትራ ዘለዋ ኣበርክቶ ከተበርክት ትኽእል እያ ኢትዮጵያ እቲ ዘለዋ ሓደገኛን ኣሉታዊ ነገራትን ንኸተወግድ ክትገብራ ክትክእል ኣለካ ኣብ ጉዳይ ናይ ሶማልያ እውን ብተመሳሳሊ ኣብ ናይ ሶማልያ እኳ ዝነፀረ ፖሊሲ ናይ ኣሜሪካ ይርኢ ኣለኹን ብሓፈሻ ግን እቲ ኩነታት ክንሪኦ ከለና ንኤርትራ ብዘርብሕ መንገዲ ይኸይድ ከም ዘሎ እዩ ካልኣይ ገጽ ናይቲ ኩነታት ድማ እቲን ኣብ መንጎ ክልቲአን ሃገራት ዝግበር ዘሎ ብፍላይ ኣብ መንጎ ኢማራትን ስዑድያን ዝግበር ዘሎ ባእሲ እናበርትዐ ዝኸይድ ዘሎ እምበር እናዝሓለ ይኸይድ የለን ስለዚ መጠን እቲ ባእሲ እናቐፀለ ዝኸይድ ዘሎ ስዑድያ ንባዕላ ጉዳያ ባዕላ ክትፈትሕ ትፍትን ዘላ ሓደ ካብቲ ዝበሃል ዘሎ ኣብ ዘለንቀነ ኣብ መንጎ ክልቲኦም መራሕቲ ሚኒስትሪ ጉዳያት ወፃኢ ናይ ኢራንን ናይ ስዑድያን ኣገዳሲ ርክብ ይካየድ ከም ዘለዎን ከም ዝተኻየደን እዮም ዝነግሩ ዘለዉ እንታይ ይብላ ኣሎ ኣብዚ ሓደ ክኢላ ማለት እዩ a clear divide within the GCC ዝበሃል ናይዘን ኸልጅ ሃገራት ማለት እዩ ንጹር ዝኾነ ምምቕቓል ተፈጢሩሉ ኣሎ እንታይ ይስኸ Saudi Arabia remains diplomatically engaged with Islamic Republic سعود عرب مس إيران بستخال منقدي دبلوماسياوي زمدنا ناتا أن حيلة تخيد الله نعبنا تبلالو عمان now with 6 calls since the war started سعودية مس إيران كساب حجي شدش تجزية تدواوي لالا كوينات كابز جمر عمان حمش تجزية تدواوي لالا كلت تجزية دما بغض أرى تراقيبهم الله سالساي دما قطر حمش تجزية تدواوي لهم الله توم سم سلسن لعلي زلوا بتخالج ريوم اللهم لعل ديبهم زلوا زياتهم مس إيران زلنا زمدنا بصبغ من قد كنفتح لنا من تان تشجر زلاق مفتح نخركب زبل إمنا زلوهم يوم لذي السعودية عمان كم ما قطر سلست يوم مس إيران مزرراب أقداسي communication كلو نالو كن زراركم كلالنا يبرلو أبتحت زلوا دما UAE تمرحو زلا حنتك زي مستي مختل بريزنت ويون مسكالي بافت زراري بميرم كابو كويتن بحرينن سخون زررب كايدون اتوم تحت زلو اتوم زياده بإيران استهرمون كرم زخولو مخانم يزنقر سلازي اتو كنتات نصورنا خونه يزمص زلو سعوديا نيران زغبا كبريبا تغداي نابيك خيد كم زخل ترديوم سلازلو نفسهم نكتحنو زغبرو زلو صارن رلنا بقمطالو امارات كسابنا بوشت ايران اتيوم مدقعتن خغبرو هجي دما كل عينت وجن خلعل اتكوينات تطون خيبلم كل عينت تصابوتات نمغبار زصعر زلو من مخانم ينقرالو سلازي هاجرات خليج عبفل اللي يالون امريكا دما ابقرن افريكا بفلوي بس منزب وجينالا السعوديه بس جبتي مس ايرترا وجينالا نتوم كالو دما ابناتهم اجندا كحجزكم خليه جن እዚ ከባቢዚ ዋናታት ኣለዎ ምስተም ዋናታት ምስራሕ ሓይሽ ኣብዝብል ወዲቃላ ስለዚ እዚ ኣገዳሲ ክኸውን ከም ዝኽእል ኢና ንገንዘብ ዘለና it's a very very important time ሕጅንሽ ትለይ ኣብቲ ካልእ ናይቲ ከባቢ ዘረባ ሓደ ክልተ ክንርሞ ሽዑና ኣብ ናይ ኤርትራ ዝያዳ ትሕዝተለኒ ቁሩብ ከርየኩም ክፍትን እየ ብዝያዳ ግን ናይ ኤርትራ ካርዲ እዚ ኩናት እዚ እናሓየለ እዚ ኩነታት እዚ እናበርትዐ ኣብ ዝኸደሉ ዘሎ መመሊሱ ንኤርትራ ብዙሕ ረብሓ ክፈጥረላ ዝኽእል ኩነታት ክህሉ ከም ዝኽእልን ኤርትራ ድማ ካርድታታ ብቁርጡ መንገዲ ትፃወተሉ ስለ ዘላ good things are going to come ኤርትራ ፅቡቅ ነገር ክመፃ ዝኽእል ብዙሕ ነገር ከም ዘሎ ርኢና ኣለና ኩናት ኣይትምነን ኢኻ ግን ተዳሊኻን ተፀኒሕካ ኩናት እውን እንተኾነ ፅቡቅ ነገር ሒዝልካ ክመፅእ ከም ዝኽእል ህያው ኣብነት ንሪኦ ዘለና እዩ ስለዚ I'm really happy እዚ ኩነታት እዚ ንኤርትራ በዚ ንሪኦ ዘለና መልክዕ ክሓልፍ ምኻሉ ከምዚ ንሪኦ ዘለና ኩነታት ከጋጥም ብምኻሉ ተዳሊኻ ስለ ፀናሕካ ጥማ እዩ ትዕድል ረብሓ ዝፈጥረልካ ኤርትራ ድማ ካብዚ ንላዕሊ ጽቡቅ ነገር ንኽትረክብ ተስፋ ንገብር እስከ ቁርብት ላይ አብድራማ ናይ ብልጽግና ክምለስ አዲስ አበባ ላይ ያሉ ጥሩ ቦታዎች ባክግራውንድ አድርገው ከተናገሩ በሚዲያም ይሁን በፊልምም ይሁን በሆነ መንገድ ከተናገሩ መንግስትን ደገፍ ብሎ ስለሚያስቡ የግድ ከኛ ተቃርኗቸውን ለማሳየት የቆሸሸ ቦታ ብለው ይቆማል። የጸዳ ነገር አይገባኝም ብሎ የሚያምኑ ናቸው። ዓለም ግን እንደዛ አይደለም። ስለ ዓለም የሰማነውና ያየነው እንደዛ አይደለም። መቼም ብዙ ነገር አይተናል ዓለም ላይ አይደለም። አብይ አሕመድ ሓንቲ ነገር አላቶ ብዙሕ ግዜ ህዝቢ ኢትዮጵያ ዕጉብ ከም ዘይኮነ እሱ ድማ ንሕና ዝኩሉ ኮሪዶር ልምዓት ኢልና እናሰራሕና ከለና ህዝቢ ኢትዮጵያ ግን ዝኾነ ኣብ ሶሻል ሚድያ ፖስት ክገብር ከሎ ንመን እዩ ዝውክል ንመን እዩ ኣብ ሶሻል ሚድያ ጥምት ኮይኑ አይደኖ
أبصبغ بوتنا إثيوبيا خوينهم سي كزاربو زي دليو منتان أبتصبغ غدناتات أديس أبابا تسقيهم تزاريبهم سي نتمنقس ዝድግፉ ዘለዉ ኮይኖም ከይረኣዩ ምንታን ኣብ ዝረስሐ ቦታ ወይ እውን ኣብ ሕማቕ ዘሎ ቦታ ከይዶም ክዛረቡ እዮም ዝመርፁ እዚ ድማ ነቲ ንገብሮ ዘለና ፅቡቕ ሓብኡ ሕማቕ ከም ዘለና ድማ ንዓለም ከፍልጡ እዮም ዝደልዩ ብምባል ሪዘንትመንት ቂምታ ከም ዘለዎ ኢኻ ትርኢ እቶም ንሱ እቶም ከምኡ ዝገብሩ ኢትዮጵያውያን ግን ስለምንታይ ከምኡ ገብሩ ምክንያቱ ዝበዝሕ ህዝቢ ኢትዮጵያ ኣብ ከቢድ ሽግር ስለ ዘሎ ኣብቲ ውሑድ ህዝቢ ዘብለጭልጨሉ ዘሎ ቦታ ጥራይ ኮይንካ ኣብ ፅቡቕ ስእሊ ምግባር ነቲ ዝበዝሕ ህዝቢ ኢትዮጵያ ዝውክል ከም ዘይኮነ ስለ ዝፈልጡ ዝበዝሕ ህዝቢ ኢትዮጵያ ፅቡቕ መናብሮ እንተዘይብሉ ነቲ ዝበዝሕ ህዝቢ ኢትዮጵያ ኣብ ጎኒ ምዃን ዝሓሸዩ ኣብ ክንድነት ንስኻ ጥራይ ዘለካ ፀጋታት ኣቦ ጌርካ ሸብዳዕዳዕ ክትብል ምፍት ተሸዋዓተን ዓመተ ምህረት ወርሒ ጥሪ ሰራዊት ትግራይ ዝወሰነ ውሳነ ነይሩ እቲ ውሳነ ናይ ላዕሎ ተመራርሓ ውሳነ ጥራሕ ገይሮም ዝርእይዎ ሰባት ኣለዉ እቲ ዝተወሰነ ውሳነ ንቕበለን ኢሎም ገዲፎም ዝተሳተፉ ዘቋረፁ እውን ኣለዉ ታም ኮይኖም ዳሳተም ድኹም ምኽንያት እዩ ማእኸላይ ኮሚቴ ወዲ ህወሓት ዝተወሰነ ውሳነ ኣብ ከተማ ኣክሱም እዚ ውሳነ እዚ ታሪኻዊ ውሳነ እዩ ብስሩ ሰራዊት ትግራይ ከልዕላ ምንታይ እዩ ነይሩ ዓለም ለኸብራን ንትዲኤፍ ሓበላ መጣ ክሓልፎ ይኽእሉን ዓቕሚ የብሎምን እውን ንሰምዕ ኣለና ሰራዊት ትግራይ ብዓላምኡ እውን ውግእ ጅሽን ገለነዋል ሊዋጋን ሲመጣ ብሎ ጎንደር አጅሬ ተራራ ላይ ነው ያለው የተሰዋ ብሎ ያለ ፋኖ ከመከላከያ ሳልሰማ የልጄ ሞት ከፋኖ ነው የሰማሁት። ይሁን ለሀገር ነው የተሰዋው ጀግና ስለሆነ ነው ልጄ የተሰዋው ብዬ እናት ነኝና አልቅሼ መጥቼ መዘጋጀት ስጠይቅ የምናውቀው ነገር የለም። ሄጃለሁ ያልሄድኩበት ቦታ የለም። ልጅም ፍለጋ ልጅ ነውና ማለት ነው። መቼም ኢትዮጵያ ዘላቶ ኩነታት أقليل كاتريو نجرا يكونن نبحكي التحساسابي كونتاتيو هجيون انتقوني إيرترا ناب سلام ناب معبالي ناب قزقاسة كتكين يا تدلقن كمزة عينت قربيتنا هلو كهلو كمزة عينت فتنا ودي قزلو قربيتنا هلو كهلو قليل من قدك خون كم زي كل ويون قليل فتنا خون كم زي كل فلوت يمهنياتو أب قربيت كازول لحوي فتيخا خيفتها كلب لبكاي غلي كتنكفكاي غلي لزي إيرترا أبزو قدايزي برقت أمريكان دحراتيا ናብ ኤርትራ ማለት ይኮንኩን ኣሜሪካ ነዚ ጉዳይ እዚ ነዚ ብልጽግና ዝበሃል ብፍላይ ናብ ኤርትራ ክገብሮ ዝኽእል ዕንደራ ደው ከተብሎ ትኽእል ንሳያ ተንኮ ደፍራሃካ ነቲ ኩነታት ናይ ኢትዮጵያ ከም ዘለዎ እንተገዲፎሞ ኩናት ወረ ኩናት ተመፅኡ ኣብ ኢትዮጵያ ፅልዋ ክህልዋ ኣብ ኤርትራ ስለዚ እዚ ወዲ እዚ እንታይ ክኸውን እዩ ብዘይ ኩናት ዶ ብልጽግና ዝበሃል ሸፈፍ ኢሉ ይሓልፍ ይኸውን ኣብ ምንታይ መድረኽ ጠጠው ይብል ይኸውን ምዕዛብ ዘድልየ ግን ኣተሓሳሳቢ ጉዳይ ኮይኑ ዝረአየና it's going to be very very tricky situation ክሪኦ ከለኹ ኣነ ክብድ ዝበለ ነገር ክኸውን ከም ዝኽእል ገምጋም ኣለኒ ማለት እዩ ካብዚ ቀፂልና ክልተ ዕንደራታት ከነርእየኩም እስከ የኢትዮጵያ ሕዝብ ኤርትራ ሕዝብ በዘላቂነት ሰላም የሚያገኙበት ብቻ ሳይሆን የሚመጣው ትውልድ ላይ መከራና ዕዳ ትቶ ላለመሄድ በኢትዮጵያ በኩል ጥያቄ አለ። በኤርትራ በኩል ጥያቄ እንደነበረ ሁሉ ዛሬ ደግሞ በኢትዮጵያ በኩል ጥያቄ አለ። የቀረበው ጥያቄ የኤርትራን መጻኢ ሁኔታ ብርሃን የሚያደርግ እንጂ ጨለማ የሚያለብሰው ነገር የለም። የኢትዮጵያን መጻኢ ጊዜ ብርሃን የሚያደርግ ነገር ነው። ሰላምን የሚያረጋግጥ ነው። ወንድማማችነትን የሚያጸና ነው። ምናልባት በትግል ወቅት የሚነሱ ያኔ ምንድን ነው ወጣትነቱም ይሁን ዘመኑ የኮሚኒዝም ጋር ተያይዞ የተፈጠረው ነገር ይሁን ያን የፈጠራቸው ነገሮች የነጻነት ትግል የተወሰደ ነገር አለ። የተወሰደ ነገር ነበር። እሱ ላይ ጥያቄ ውስጥ የሚገባ ነገር አይደለም። ቢያንስ በኤርትራ ምድር ላይ ነጻ ሚዲያ የሚባል የነበረበት ሁኔታ ነው። ሕጂ እንታይ እዮም ዝብሉ ዘለዉ በዓል እዚ ከምቲ ኤርትራ ሕቶ ናይ ናፅነት ዝነበሮም እሞ ናፅነቶም ፅዒሮም ዝረኸቡ ኢትዮጵያ ድማ ሕቶታት ከም ዘለዋ ዘይተመለሰ ሕቶታት ከም ዘለዋ እሱ ድማ ሕቶ ናይ ኣፍ ደገ ባሕሪ ኢትዮጵያ ዕፅውቲ ሃገር ኮይና ክትነብር ኣይትኽእልን እያ ዝብል መጎት እዩ ዘምፅእ ማለት እዩ ስለዚ ከምቲ ንስኻትኩም ናትኩም ነገር ፅዒርኩም ወይ እውን ገለ ረኺብናዮ እሞ ናፃ ኮይና ኢልኩም ተሰለብሬት ትገብርዎ ዘለኹም ኢትዮጵያ ድማ ዘይተመለሰ ሕቶታት ኣለዋ ነዚ ዘይተመለሰ ሕቶታት ድማ ዝምልሰላ ትደልላ እናበለ እዩ ትዛረብ እንታይ ማለት እዩ ብኸመይ ክምለስ እቲ ሕቶታት ናቱ ኣደነው ብሓፈሻ ከም ኣርእስቲ ዘቕርቦ ቁርብ ተለይ ንውሕ ዝበለ ስለ ዝኾነ ሳመሪ ክንገብሮ ተኮይና ናይ generational responsibility ዝብሎ the primary goal is to ensure the future generation of Ethiopia and Eritrea inherit peace and opportunity rather than death, conflict and madness ዘረባ ልብም ዝበለ ይመስል ግን
كل جزء مرز زلوا ومخانو فلوتيو تايزبل اتقند علامة كون زلوا نتم مرحتنا إيرترا يكون إثيوبيا نتزمت ولدو عدلاتن سلامن عدلن بلتقنان كركبوا لما كند عدان وجن تقاماتن زركبوا يزبل زلوا بمسرته بمراحل خمس راب أي مقاللا تايزبل correction of historical narrative. The speaker argues that the dissolution of the Ethiopia-Eritrean Federation by the monarchy was a mistake of power consolidation, not an ethnic-based attempt to oppress the Eritrean people. نابنت أنس ولا أقيم زبلوني. نتي إريتراويان زيد لي وفدريشن بزيد ليتهم مخا بنات حسابهم كي جلسوا حبيلهم حبابيلهم زجبروا فدريشن. جن ولو إنه حزب إريترا سنو نخيس قبلوا يلزمرته نجوس ناتهم كم زفرسي فلتيهم. انت أيام زبلوجي جيجا ينيرو نسو. بتنوجوس جبرو جيجا سلزنا بري نيرتراويان كتسقط يلي يكونن غيركم كمو سلازي إذا نجار إذا تردوا لنا الفدريشن صبغ ينيرو نعاقاتكم يصبغ نيرو كهون خليو مغنياتو أبي إرترا ما تيكم مزعفتنا إرترا كاسلكم وعنكم أخو من قال مليكم دفيكم أبي إرترا نخد جبرو نيرتراويان لما كاب عدهم كم سددون نخد جبرو نوع جزيء وسيد لكم سلازي نعاقاتكم صبغ نيرو انتهى كيف لو خاك حفروا إرتراويان أبي صفت صرحون نيروم يوم إرتراويان قال نيروم يا وعدات إرتراويان تعموهم نيرو أشحات إرتراويان قل أفقد السودان كان برخاتات تقعيفهم نيرو أنا حدا كابومي كاب كرن تحت زول لازم تقعيفين نيرو منقست أموتين برون أتونكو خمس تخلق واقع يريد متنيرو مساجد يقاصر نيرو كان مقرب نبعلزنا برنا بعد بس الدراع عنا شعي تقاتل لذي كمان مع كل زي أبكاسات زول عدتات بعد شعب استخايد بعد غرد استخايد كله معاد حماق زقاتمه بسنكتي شعوزنا بري سرعاتيو سلازي نسبة إثيوبيا يفوتون يروح إلى سلاسة عدلات يفوتون يروح يلوك من كذا فتنزلوا كله لغمات مخانق تفلتوا كله لكم زي جا تقالنا so انتبهوا the landlocked crisis Ethiopia's lack of direct access to the sea is described as an economic and security strangulation every consumer good in blah blah sometimes the mutual benefit the current proposal often associated with Prime Minister Abiy Ahmed's recent rhetoric is framed as a win-win dialogue. So, سوتو مقبل زبال عفت جبهار كن ركبين زبلو زلنا أبي أحمد صبح حساب سلوس غني تقبل ويزبل يلا كم زبال يلا لولاوي حجرينا عفت جبهار تدليقة لك كم تناتكم إيرلاينز تكيت كفيلنا جنزبنا جح حبيلنا نتكملوا إيربورت ناتنا دما تيناتنا ولا بعد ما جنزبكم جح حبيلكم كنت تكمليهم برجس كنزرار بنخلينا سبيشال ترمس كجبر لكم زغل ديسكاونت كجبر لكم زغل كل نجارات كجبر لكم زغل كجبر يخلي أي جبرني إيرتراخ تجبر كم تغل فلوتي شركنا تجبر تغليها لولاو النتاهلي فهم هافجن فرجيتي زي كروس عوات رايز اللوا أبي أحمد ونكسع كندوز خيط حلم زلوا يكون دايما دايلو نجارات كتحتر سلازدل عمبر بزمن قدز مفتعك ركبا يكونوا سازي الزندو سمعوا زلنا زرباتات تدقاقامي زرب زلوا يكالو دما أمريكا أفدق بحركة فترة لنا بز حجز جبر زلوا زبلو خالو مالت كل جزء نجارات بسماي مصباي حلمهم سلازقونه أبزي هذا انتهى نيرو نحنا أفدق بحري بمنقد أمريكان إسرائيل لساتهم يوم كركبونا يلونا وحصحيف نيرو مسكيناي تدنقص إندي دبلوماني كن كم يوم بقى بعد عصبسي بمنقد أمريكا كتمت أنا مثلا نابلي زارب زلو عصب نابلو عزر كوليهم زون سوازياتهم يحزنوا غايم it is what it is دنقص كا أفدق بحرخا ويمريت كاجن أي وهابن سلزقونه كبت صوت رايح خير كام كتحلف تخل مالت كم مباركة مسجكانة قطر زغلاي مثلا لولاو مريت كدنقص كاي وهابني لما نمونا أي وهابني زي سلزي let's take it that way هذا يابزلو أنا زاربولي لأني يجن تا فيديو بزوج زي سلة مسألني مرة تقطع عنه دما بيسس نسخة هذا بإرترا عبوي حتبي نسخة أبكرنا أفريقيا زلخة تعبيتين قتار أتا قتار وردت كابز حز قبرو زي أبير بوي قتار لكالو قتار هزب كسابرك كايجنا بعكات مسيلك الله مخنياتو عكات مسا كيرات أمكاو أي بالله بتحدث الرأس كندي زي الرأس أمكاتا أتادون قره هزبي بخندي الرأس يمكاجنا يتسوع عليه تسعة ورا تسحق كما خاش مشجر هزب ولا حدين أوكي السبعة زي تجمع كاير دانن نديجن انتهي تجمع مسزبير ترى يسمعوا من اللهم كايجر مني مجمريا زبير ترى كيدو عمي سوسجس هزب اللي ودي أبكرنا أفريقيا
ናብ ሱዳን ከይዱ ዲ ህዝቢ ኤርትራ ጨቁይኑ ናብ ኢትዮጵያ ከይዱ ዲ ጨቁይኑ ናብ ጅቡቲ ከይዱ ዲ ጨቁይኑ እንታይ ገይሩ ህዝቢ ኤርትራ መመሊሱ ህዝቢ ኤርትራ ተሓርካስ ህዝቢ ኤርትራ እንታይ ትዕቢት ኣለዎ ተዓቢስ እንታይ ገይሩ ተዓቢ እኮ ዕቡይ እንድሕር ኮንካ ንሰብ ትሕትዩ ትሕቲኻ ክትገብሮ ኢልካ ክትገብጦ ኢልካ ክትከይድ ከለኻ for whatever reason ሰብኣይ ካብ ቀርኒ ኣፍሪካ ቀዳሞት ዕቡያት ኤርትራውያን እዮም ዝብል ኤርትራውያን ዕቡያት ኣይኮኑን የስ ኩርዓት እዮም ብሃገሮም ብባንዴሮም ኩርዓት ክኾኑ ይኽእሉ እዮም ዕቡያት ግን ኣይኮኑን ክዕቢ ዝኽእል ኩነታት እውን የብለውን ኣብ ብዙሕ ሽግር ወዲቖም ዘለዉ እገዳ ወሪድዎም ብዙሕ ፀገማት ከም ዘለዎም ፈልጡ እዮም ግን they have dignity ነብሰ ክብረት ኣለዎም ስለተሰደዱ ስለዝተዋረዱ ክብረቶም ኣይጉሕፉን እዮም እዚ ሰብኣይ እዚ እቲ ትሕትዩ ዘሎ ድማ ምስ ኢትዮጵያ ንደመር ዝብል ዘሎ ንሱ ሸር ገይርዋ መፅያትኒ I don't understand እቶም ንዑ ዝሰምዕዎ ዘለዎ ትፀርፊ ዲ እንጆይ ዝገብርዎ ዘሎ ወይስ ብዛዕባ ትዕቢትን ካልኦን ክትዛረብ ኮንካ ኪድ ኣብ ኣምሓራ ከይድካ ኣብ ኢትዮጵያ ከይድካ ትዕቢት ዘለዎም ብዛዕባኦም ተዛረብ ሱዳን ከይድካ እውን ርያ ነርና ዕቡያት እዮም ነይሮም ካብ መጠን ንላዕሊ ዕቡያት እዮም ነይሮም ስለዚ I don't know ስደት ዲ ደይረኣዮ ኮይኑ ካልእ ህዝቢ ዕቡይ እዩ ንዝረኣኹ ካልእ ኩሉ ህዝቢ ዕቡይ እዩ ኤርትራዊ ግን ኣብቲ ዓዱ I don't know ንክዕበውን ግዜ ይረኸበላ so ንህዝቢ ኤርትራ ብፍላይ ንህዝቢ ኤርትራ ብፍሉይ ከም ናይ ትዕቢት ሓይሊ ኣለዎ ገለ እናበልካ ክትዛረብ I don't understand that ናቱ መሬት ክብ ኣይደልን እዩ እዚ ካ ትዕቢት ኣይኮነን anyway I'm sorry for him ቀፃለ ነዚ ኣብ ርእሱ እናመላለሰ ንኤርትራ እቶም ሰምዕዎ ዘለኹ ይሕዝኑኻ ክሳዕ ክንዚ እናተዋረድካስ ጎሲምከ ኣሜንካ ዝብልሉ ኾን እዮም ካ just stability ሓደ ግዜ ሲ ነገራት ክትርድኦ ክሳብ ዘይትኽእል ዝገብረካ ግን anyway it's a very sad situation ግን it is what it is ሓንቲ ነይራትኒ ቪድዮ ክበኩም ደልየ ዝፀናሕኩ نابت ناير تراجع عندك سكر جميع سكن كتلي علني. تخيل عزيزي المشاهد هذه ليست زنجبار وليست المالديف وليست جزر المحيط الهادي ولا المحيط الأطلسي هذه باختصار الشواطئ الإريترية شوف الجمال شوف الطبيعة الغريبة احنا الإريتريين متفاجئين زعبا إيرترا تزارب زلو نا إيرترا لنك نزوت فيديو نديو نبزح سب رؤسو حميم ولو إيرترا this is Eritrea إلهم this is not Zanzibar and Maldives هنجل نابلو نا إيرترا هذا نفوع بدرون دسالو أزيز بوص لتاتيو نبزح سبعة دما زجر ما يكون زلو حكم يوم نزنتريوم كحمينا نبزلنا they really it's a beautiful country تبغنا إذا هجر نبزح سبي سحبيو نزا فيديو ترزل لها this is yours تريو زلخا نات كايو نات كيتي إرتراوي زنات كايو so be proud of that نزك لنا كنحفر كندنن يوم زدلونا no we're gonna be proud of our country بهاجرنا كنكرعينا بزلنا صقاتات ناي كالا يكون عندل زلنا بناتنا صقاتات كنكرعن كنحبنن واي ስለዚህ ነቶም 10 ግዜ ዕቡያዶ ጅን አፍሪዶ ዝብሉኻ go to hell መንገድ ጋር ነፍሳ ጥራይ ማሕበርዎ ኤርትራውያን ብዘለዎም ጸጋ ንኽኾርዑ ዋጋ ከፊሎም ልዮም ዋጋ ስለዝኸፈልሉ ድማ ኣያታቶም ስለዝኸፈልሉ ነዚ ብሉፅ ዝመስል ጽባቐ ናይ ኤርትራ ካልኦት እውን ዝምስክርዎ ዘሎ ናቱ ጸጋ ስለዝኾነ በዚ ክኾርዑ በዚ ክንኮርዕ ድማ ይግባአና እዩ ዘኹርዕ ሃገር ኣለና ዘኹርዕ ታሪኽ ኣለና ዘኹርዕ ምክብባር ኣለና ብሃገርና ካብ ካልእ ክነወዳድር ከለና ዝጎድለና ነገር የለን ማለት ኣይኮነን ዝሓፅረና ነገራት የለን ማለት ኣይኮነን ግን ዘኹርዓና ነገራት ብዙሕ ኣሎ ነቲ ዘኹርዓካን ተኽብሮ ነገራትን ሒዝካ ነቲ ዝተረፈካ ክትምልእ ምኻድ ድማ ልቦና እዩ ስለዚ ንሓሳድ ናይ ኣወል ዘረባላ ሓሳድ ኣንጎሎታት ጠሚትካ ጠማሚትካ ገሃፅ ድዩ ገለ ትብል ዘረባላቶ ከማ ጥራይና ክንብል ንኽእል ብሃገርና ክንሓልፋይና أول أبزي حنتي صبت زربات زاري بنيرو كان كم تعودت زرقاقص هموت أبي إسراء عسران حدن أمريكا بالعلا يرترا أجدا وسينا زي كم عالم كنت سلازن كده أجداتات زي نيرترا أبا أوراو فاينانس أو ركبات أجمات فترة لا تنهي على مود ما نتصوري قبل على زبن من قصن يرترا سقطن مفتار ولا كواز تغتزم كتبانا كلم مسرح قرا وانتتنان علتاوي وتزبنان قالوا تاو صحبينات انتنبرو مريرن حسومن اوانات انتحلفنا بخمس تغتزم بركخن كم مقدو تعالي ايدو زب بزبن منقستن قن يبلنان بخمزن ود خمزن تغتن مركخ نيرنان تنغون بعابيو نات النتناون جهود بيمخونن
ሉዓላውነት ውን ኣይምተዋሕሰን ምልዓል እገዳም ባር بعبيو نحيل إرترا يزن صبار حيل إرترا أبتعجستي ديسبلين حدنتن رحوق تمتن نلو على ونت هوا قاعد غازي توكايدان زمركوس مخانو علم تفلته جغا زبلته بريولال قدات ناي بحق تخكل زربايو دقيمة دقاقيمة انقوى أبز درجازي أبقعنا انقوى تقداناتنا تلعلي كل خازي مكت كان نزهقر زكالك كاز قبر كالا بفلاي دما بيرترا زلقا منسي حزبي مرحنة everybody congratulations كبلا ميدالي سالا زنخوسكم سالا زمكتكم سالا مسوات زخفلكم فرص معهم كترو يخيلكم كربلهم دسبلنا انكو عبزب قعاكم الو مارساب زخودية نحسادات دمك قررت بزي حاجة تفكمي Eritrea